ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ፍርቱና። ልብ ወለድ ዛንታ ብኣልጌና ወልደማርያም። ሰላም ሰላም እንዳ ሰመረ፣ ከመይ ኣለኹም? መደባትና ከመይ ኣሎ? እሞ ርእይቶ ካብ ምሃብ ኣይትቆጠቡ ኢኹም። ኣብታ ኮመንት እንተወሓደ ዌልካም በሉና፣ ንዓና ዓባይ ሓገዝ እያ። ተኸታታሊት ልብ ወለድ ዛንታ ፍርቱና ኣብ ዝሓለፈ ራብዓይ ክፋል፣ እተን ክልተ መሓዙት ሃናን ፍርቱናን ብዛዕባ ኣሮን ከም ዘዕለላ፣ ሃና ድማ ኣሮን ንፍቕሪ ከም ዘይፈልጦን ንዓኺ ክሓተኪ ከም ዘይነበሮን ከሕፍሮ ከም ዘለዎ እቲ ተግባርን ንፍርቱና ከም ዝነገረታ፣ ዕላል ንኽቕይራ ድማ ናብ መምህር እስክንድር ከም ዝኸዳ፣ ሃና ድማ ንፍርቱና ብግልጺ ከም ዝመስለኒ ክልቴኹም ትፋተዉ ኢኹም ከም ዝበለታን ፍርቱና መልሲ ከይሃበታ ከም ዘስቀጠት፣ መምህር እስክንድር ብወገኑ ምስ ኣዕሩኽቱ እንዳዕለለ ከሎ ንፍርቱና ብተደጋጋሚ ከም ዝጸውዓን ዓቕሊ ገይሩ ንኽጽበ ኣዕሩኽቱ ከም ዝመዓድዎን፣ ኣሮን ብወገኑ ንፍርቱና ንፍቕሪ ምስ ሓተታ ፍርቱና ከም ዝነጸገቶን ፈኪሩላ ከይዱ ከም ዝነበረ፣ እንተኾነ ንጽባሒቱ ሃናን ፍርቱናን ኮፍ ኢለን ከለዋ ከይዱ ይቕሬታ ከም ዝሓተተንን ክልቲኤን መሓዙት ከይመለሳሉ ከም ዝተዓዝራን ተኸታቲልና ነይርና። ሓምሻይ ክፋል ልብ ወለድ ዛንታ ፍርቱና ትስዕብ። ኣብዚ ገጽ መልክዕ ዝሽየጦ ዕሙር ድኳን ኣሎ። ማርታ ካብ ልክዕ ቆጸራ ከባቢ ፍርቂ ሰዓት ደንጉያ ነበረት። ስለ ዝደንጉየት ተብተብ ክትብል ግን ኣይተራእየትን። ብኹሩዕ ኣራግጻ ናብቲ ምስ ሚካኤል ዝተቖጸረትሉ እምባሶይራ ሆቴል ኣተወት። ጸጉሪ ርእሳ ብግቡእ ተሰንቲሩ ኣብ እንግድዓኣ ኣዕሪፉ ይረአ። ዝለበሰቶ ጻዕዳ ጽሑፍ ዘለዎ ጸሊም ቦዲ ማልያ ገለ ጽባቐ ዝወሰኸላ ይመስል። ክምስታን ኩርዓትን ዝተጫረትዎ ፍረ ገጻ ከም ኣብ ጸሊም ዝተወልዐ ባውዛ ደሚቑ፣ ኣዒንቲ ጠማቲ ናይ ምድጓሕ ዓቕሚ ጥርዩ ነበረ። ርእሰ ተኣማንነታ ከይጎደለ ኣብ ቀጽሪ ሆቴል እምባሶይራ ምስ ኣተወት፣ ንሚካኤል ክትርኢ ኣዒንታ ናብ ኩሉ ኣንፈት ኣኹለለተን። ንሚካኤል ግን ክትሪኦ ኣይከኣለትን። ዘይመጸ ከይከውን እናሰግአት ከም እንደገና ዳህሳሳ ቀጸለት። ካብቲ ብዙሕ ሰብ ንሚካኤል ፈልያ ኣብ ርእየት ኣዒንታ ክትቀርጾ ግን ኣይከኣለትን። ካብቲ ንሳ ንላዕሊ ዝደንጎየቶ ደንጉዩ ከይህሉ ናይ መፈለምታ ግምታ ኾነ። ሚካኤል እታ ቆንጆ ጓል ማርታ ምዃና ምስ ፈለጠ፣ ልቡ ከም መሽረፈት ኣንበድበደት። ኩለንትናኣ ክትበልዓ ምስ እተወናውን ትፋሕዩ ኣመሳሲልዎ። ናይ ተመስጦ ስምዒታቱ ካብ ድቃሶም ክበራበሩ ተፈለጦም። ፌርማታ ዘይብሉ ጽባቐ? ብልቡ ኣድናቖቱ ወርወረ። ማርታ ዕንድ ዕንድ ኢላ ከም ዘይረኣየቶ ምስ ፈለጠ፣ ኣበይ ከም ዘሎ ክሕብራ ኢዱ ወዛወዘ። ማርታ ኣእዳው እቲ ተናድዮ ዝነበረት መንእሰይ ምስ ረኣየት፣ ከናፍራ ጋሊሃ ክምስ ድሕሪ ምባል ናብኡ ክትስጉም ኣእጋራ ኣመራርሐት። ሚካኤል ብዓይኑ ከሰንያ ጀመረ። ከመሳጉምኣ ሰገን እኳ ኣይትኽእሎ፣ ብውሽጡ ተዛረበ። ኣብ ጣውልኡ ምስ በጽሐት፣ ካብ መቓምጥኡ ብምትንሳእ፣ ንምዕጉርታ ስዒሙ ብኽብሪ ከም እትቕመጥ ገበራ። ንጓል ከም ንግስቲ እንተሓብሒብካያ፣ ልባ ንምውናን ፍርቂ መንገዲ ኸድካ ኣለኻ። ምስ ውሽጡ ተዛረበ። እውይ፣ ይቕሬታ ደንጉየካ ምሽ? ሉስሉስ መስተ ኣዚዛ ምስ ማዕጎትሉ ተዛረበት ማርታ። ኣብ ግዜኣ ክትመጽእ ትኽእል ነይራ እያ። የግዳ ኣይመረጸቶን። ጓል ኣብ ልክዕ ቆጸራ ጥብ ትብል እንድሕር ኮይና፣ ኣወዳት ልባ ክትህብ ትዋገ ዘላ እዩ ዝመስሎም። ብምባል እያ ክትድንጉ መሪጻ። ኣብዚ ሕብረተሰብና ካብ ኮሮና ዝኸፍእ ግዜ ዘይምኽባር ሕማም ዝበሃል ይላባዕ ኣሎ። ካባይ ጀሚርክ ንግዚኡ ብዝግባእ ዘመሓድር ሰብ ዘርኡ እናጸነተ መጺኡ። ብመልክዕ ዋዛ ተዛረበ። ቁንጅና ዝጠመየ የዒንቱ ኣብ ገጽ ማርታ ተኣሲሩ ነበረ። ኣብዚ ገጽ መልክዕ ዝሽየጦ ዕሙር ድኳን ኣሎ ብምባል ተምሳጡ ብውሽጢ ገለጸ። እሞ ሕጂ ተቐይምካለይ ኣለኻ ማለት ድዩ? ብኽምስታ ሓተተቶ። ደስ ዘብል ወዲ ከም ዝኾነ ትኣምን እያ። ካብቶም ቅድሚ ሕጂ ክቐርብዋ ዝፈተኑ ኣወዳት ዝተፈለየ ኮይኑ እያ ረኺባቶ። ነገራት ኣቕሊሉ ዝርኢ፣ ክምስታ ዘይፍለዮ ሕጉስ ወዲ ኮይኑ እዩ ጸኒሕዋ። ከም በዓል ድኳን መጠን ክምስታ ክኸድን ንቡር እዩ። እቲ ኣገዳሲ ነገር ግን ወናኒ ኣፍራዛ ሒዙ ቀልቢ ዝኹዕት ክምስታ ምዃኑ እዩ። ምስ ውሽጣ ተናገረት። ንጽብቕቲ ምቕያም ኣብ ዓንቀጸይ ካብ ዘይሰፍሩ ሕጋጋት እዮም። ጽብቕቲ ኣብ ቆጸራ ደንጉያ እንተመጸት እውን ዘሕርቕ ኣይኮነን፣ ኣይመስለክን? እቲ ምንታይ ዘይምምጻእ እውን ስለ ዘሎ ማለት እየ። ስለዚ ብምድንጓይኪ ዘይኮነስ ብምምጻእኪ ጥራይ ሕጉስ። ዓይና ዓይና ጠመተ። ኣዒንታ መደንዘዝ እዩ። ንኣዒንታ እናረኣኹ ኦፕሬሽን ማለት መጥባሕቲ ክገብር ምኽኣልኩ። ንውሽጡ ዝተጋነነ መግለጺ ሃበ። ዋ፣ ባዕለይ ቆጺረስ ባዕለይ ከዓ ክጠልም። ዋ፣ ኣታ! ሰሓቐት። ከም ሰብ ሰሓቒት እያ ንሳ እውን። ህይወት ወላ እውን ዘንብዕ ክውንነት ትቐርበልካ፣ ስሓቐላ ጥራይ እናበለት ንገዛእ ነብሳ ተዳዕሰሉ እዋን ኣሎ። ምስ ምስሓቓ ኣብ ምዕጉርታ ዝፍጠር ጥንቧቕ ኣዒንቲ ጠማቲ ዝጽውዕ ኳደረ እዩ። ንስለታ ጥንቧቕ ተጋጪማ እንተትውዕል ኣዒንቲ ብዙሓት ምወረረኣ። ኣይፍለጥን እዩ፣ ጽቡቓት ከምኡ እንተገበሩ እውን ኣየሕምምን እዩ። ነብሲ ወከፍ ለይቲ ንጽቡቓት ሓሓድሽ ዕድል ሒዛ እያ ትመጾም፣ ኣይመስለክን? ካብ ናእዳ ከዕርፍ ኣይከኣለን። ንጓል ካብ ዝምዕዳ ዝንእዳ እዩ ዘድልያ ትብል እምንቶ ነይራቶ። ፈጣሪ ንጽቡቓት ጥራይ ዝሰርሖ ፍሉይ ቋንቋ እንተዝፍጠር፣ ናይቲ ቋንቋ ቀዳማይ ተጠቃሚ ባዕሉ ምኾነ። ንማርታ ክብል። ዋ፣ ኣታ ኣብዚሕካዮ እምበር። ዋ። ሰሓቓ ቀጸለት። እታ ኣምባሳደር ጽባቐኣ ዝኾነት ጥንባቕ እውን ኣብ ቦታኣ ነበረት። ቃላት ሚካኤል ከም ጥዑም ደርፊ ሰሚዓ ክትመንዎ ኣይከኣለትን። ንጓል ብዕላሉ ዘይመሰጣ ወዲ ንኹሉ ሕቶኡ መልሲ ይረኽበሉን እዩ በለት። ብዝኾነ ከመይ ቀኒኻ? ብዓይኒ ሕፍረት ጠመተቶ። ሓንሳብ ሓንሳብ ሕፍረት መልክዕ ጓል ምዃኑ ዝተማዕደት ትመስል። ዋ፣ ካብ ድኳነይ ካርድ ሞባይል ወሲድኪ ናፍቖትኪ ዲኺ ገዲፍክለይ ወላ እንድዒ ኣይርድኣንን እዩ። ኣብ ስምዒት ኣትዩ ተዛረበ። ቃንኡ እውን ሃንደበት እዩ ተለዊጡ። ብጥበብ ናፍቖቱን ተገዳስነቱን ክገልጽ ነይርዎ። እዚ ሎሚ ዝለውሶ ቃላት ኣብ ልቢ ማርታ ኣትዩ ከም ዝስንከት ይፈልጥ እዩ። ስለዚ ብጥበብ ሕብራውያን ቃላት ክዛረብ ኣገዳሲ እዩ ዝነበረ። እቲ ምንታይ ወዲ ዓከር ለዊስካ ጣይታ ጣፍ ስለ ዘይስንከት። ናፊቕካኒ? ክትኣምን ሓተተት። ኣብ ዝኾነ ነጥቢ ናፍቖቱ ክትጸልኦ ኣይኮነትን። ናፍቖት ሕብሪ ዝምድናታት እዩ ትብል ንሳ እንተረኸበት። እወ፣ ናፊቐኪ። ንስኺ ኸ? ብድፍረት ሓተታ። በይኑ ክናፍቓ ኣይደልን እዩ። ናፍቖት እውን ሚዛናዊ ክኸውን ኣለዎ በሃሊ እዩ። መብረ ዘይትረኽበሉ ናፍቖት ከሳሲ ዝመርጽ ወዲ የለን። ምስ ውሽጡ ኣሕሾኽሾኸ። ማርታ ግብረ መልሲ ክትህብ ኣይደለየትን። ተቐዳዲማ ስምዒታ ትገልጽ ጓል ንኽብራ ክትሕሽሽ ትኽእል እያ ዝብል እምንቶ ነይርዋ። ናይ ጓል ምስጢር ኣብ ልባ እዩ እያ ትብል። ጓል ክትዛረበሉ ትኽእል መንገዲ እንተሎ ገጻዊ ስምዒትን ምልክት ኣዒንታን እዩ። መልሲ ሕትኡ ኣብ ልሳን ማርታ ዘይኮነ ኣብ ኣዒንታ እዩ ነይሩ። ሚካኤል መልሱ ናብ ገጻ ጠሚቱ ክረኽቦ እውን ተመነየት። መምህር እስክንድር ብቁጥዐ ገጹ ጸዋወገ። ከባቢ 10 ዝኾኑ ካብ ተምሃሮኡ ዕዮ ገዛ ከይሰርሑ ስለ ዝመጹ እዩ እቲ ምኽንያት። እቶም ተምሃሮ ትእዛዙ ብምጥሓሶም ፈጺሙ ክጻወሮ ኣይከኣለን። በዚ ምኽንያት ከኣ ደገ ወጺኦም ክንብርከኹ ኣዘዘ። እቲ ዝኸፍአ ነገር ግን ካብቶም ዕዮ ገዛ ከይሰርሑ ዝመጹ ተምሃሮ ሓንቲ ፍርቱና ምንባራ እዩ። እቲ ኣብ ልቡ ዘሽከርክር ዝነበረ ስምዒት ከይኣክል ፍርቱና ከምኡ ምግባራ ፈጺሙ ኣይተቐበሎን። እታ ክፍለ ግዜ ተወዲኣ ካብ ክፍሉ ምስ ወጸ ናብቶም ዝቐጽዖም ተምሃሮ ከደ። እቶም ተምሃሮ ገጽ መምህሮም ሪኦም ርእሶም ኣድነኑ። ገጽ መምህሮም ጸሓዩ ኣዕሪቡ ጸወግታ ክብሕቶ እዮም ተዓዚቦም። ብቐሊሉ ከም ዘይገድፎም ዝተረድኦም ይመስሉ። ድሕሪ ደመና ማይ ኣሎ ከም ዝበሃል። ካብቶም ተምሃሮ ዝያዳ ዝተረበሸት ፍርቱና እያ ነይራ። እቲ ብፍሉይ ትጥምቶ መምህራ ከምኡ ኢሉ ክቁጣዕ ሪኣቶ ኣይትፈልጥን። ኣብ ርእሲኣ ዘለዎ ኣጠማምታ እውን በቲ ኣጋጣሚ ከይቅየር ፈርሐት። "ዕዮ ገዛ ሰሪሐ ከይመጽእሲ እዚ ኩሉ?" ኣብ ትምህርቲ ግድስቲ ስለ ዘይኮነት ዕዮ ገዛ ከይሰርሐት ትመጸሉ እዋን ብዙሕ እዩ። እዚ ኣጋጣሚ ግና ዝያዳ ዝኾነ እዋን ኣጣዓሳ። ካልኦት መምሃራን ብዘየገድስ እስክንድር ብኣኣ ክጉሂ ትብህግ ኣይኮነትን። "ሰሚዕኩም? ጽባሕ ስድራኹም ሒዝኩም ትመጹ።" ብጸዋግ ገጹ ተዛረበ መምህር እስክንድር። ብትእዛዙ ፍርቱና ከይትጸልኦ ስክፍታ እኳ እንተነበሮ፣ ንፍርቱና ክብል ግን ሕጊ ከፍርስ ኣይደለየን። ኣብ መንጎ ፍቕርን ሞያ መምህርናን ተቐርቂሩ ዝነበረ ሰብ እዩ። "ኪዱ ተንስኡ ሕጂ!" ብጸዋግ ገጽ ተዛረበ። እቶም ተምሃሮ ካብ ዝተንበርከኽሉ ተንሲኦም ናብ ክፍሎም ክኣትዉ ነጠፍጠፍ በሉ። መምህር እስክንድር ከኣ ናብ ቤት ጽሕፈት መምሃራን ክበጽሕ ኣእጋሩ መራርሐ። "መምህር!" ብድሕሪኡ ድምፂ ሰምዐ። እቲ ድምፂ ንእዝኑ ሓድሽ ኣይነበረን። እቲ ድምፂ ኣብ እዝኑ እውን ጠጠው ኣይበለን። ንመገዲ ልቡ ዝሓዘ እዩ ነይሩ። ንድሕሪት ገጹ ተጠውየ። ዝጸዋዓቶ ፍርቱና እያ ነይራ። ምስኡ ዝጸንሐ ሕርቃን ክበንን ካልኢታት ጥራይ ወሲድሉ። ፍርቱና ናብኡ ገጻ ክትስጉም ረኣያ። ልቡ ምስ ነብሲ ወከፍ ስጉምታ ህርመታ ኣዛይዳ ክትርብሽ ተፈለጦ። "ልቢ ድላያ እንተዘይረኺባ ከም ሕንቆ ቆልዓ እያ ትርብሽ" እትብል ዘረባ ጆን ዓርኩ ኣብ ርእሱ ቃልሐት። ፍርቱና ንመምህራ ምስ ቀረበቶ ምስ ገዛእ ርእሳ ኣብ ቃልሲ ተጸሚዳ ኣስቀጠት። እንታይ ኢላ ከም እትዛረብ ኣይፈለጠትን። ኣብ ሓደ ነጥቢ ከናፍራ ኣንቀሳቒሳ ዘረባ ክትፈጥር ነይርዋ። የግዳ ቃላት በየን ይውፃእ? ለካ ቃላት እውን እባ ይእድሙ እዮም። "ኤ ፍርቱና፣ ደሓን ዲኺ?" ስቕታኣ ስለ ዝኸበዶ ስምዒታቱን ህርመት ልቡን ተቖጻጺሩ ባዕሉ ዘረባ ጀመረ። ኣዒንቱ ካብ ገጻ ኣይኣለየን። ነገራት ብኸምዚ ተቐጺሎም ክመሓደር ዘይክእል ስምዒት ፍቕሪ ኣብ ልቡ ከም ዝነግስ ኣይተጠራጠረን። በቲ ጽባሕ ዝመጽእ ዘይመሓደር ፍቕሪ ካብ ሎሚ ኣብ ሎሚ ኮይኑ እንታይ ከም ዝብል ኣይተረድኦን። "መምህር፣ ማማ ስራሓ፣ ባባ ኸኣ ገይሹ ስለ ዘሎ ስድራይ ክጽዋዕ ኣይክእልኒ።" ብሰጋእ መጋእ ተዛረበት። "መምህር፣ እዚ ዕዮ ገዛ ሰሪሐዮ ክመጽእ እየ። በጃኻ፣ በጃኻ ስድራ ክጸውዕ እዩ ትበለኒ።" መሽከንከን በለት። እዛ ዕለት ኣብ ዝምድንኦም ዓብ ለውጢ ክትገብር ከም እትኽእል እያ ትሓስብ። ብኻልእ ሸነኽ ክትዛረቦ ብምኽኣላ ደስታ ክስምዓ ጀሚሩ እዩ። እስክንድር ትጭክን ልቢ ነበረቶን። ኩነታት ፍርቱና ከጨክኖ ኣይከኣለን። መልሲ ከይሃበ ተዓዚሩ ተረፈ። ቃላት ናብ ልሳኑ ክመጹ ይከኣሉን። ቃላት ፍርቱና ልቢ ዝፍሕሩ ቃላት እዮም ነይሮም። ዝተፋሕረ ልቢ ኸዓ እንታይ ክትብል ትኽእል? በቃ ምጥማት ጥራይ። "መምህር በጃኻ ድሕሪ ሕጂ ይደግምኒ፣ በጃኻ። ፍርቱና መልሲ ምስ ሰኣነት እንደገና ተማሕጸነት። ከም ዘይጭክነላ እምነት ኣሕዲራ ነበረት። ብሰንካ ምስ ሕልንኡ ኣብ ቁርቁስ ምንባሩ ግና ኣይፈለጠትን። ምናልባት ግን እንተትፈልጥ መሓሸ። ልባን በድቢዳ ክትነፍር ደልያ ነበረት። ምኽንያቱ ኣይተረዳኣን። የግዳ ብቋንቋኣ ትዛረብ ዝነበረት እያ ትመስል። ኣበይ እሞ? ልቡስ መልሓስ ክተብቁል ነይርዋ። ፍርቱና፣ ንዓኺ ንበይንኺ ክምሕረኪ ይክእልኒ። ብዕምቆት ኣስተንፈሰ። እቲ ምልኩዕ ገጻ ናይ ልመና መንፈስ ተኸዲኑ ውሽጡ ፈሓሮ። ምሒረኪ ኣለኹ በቃ። ነቶም ምሳኺ ዝሰጎግኮም ተምሃሮ እውን ከም ዝመሓርኮም ንገርዮም። በቃ፣ ከምቲ ድላይኪ ይኹን። ተሳዕረ። ነቶም ካልኦት ተምሃሮ እውን ምሕረት ገበረሎም። ስርሑ ቅንዕና ነይርዎ ድዩ ኣይነበሮን ኣረጋጊጹ ይፈለጠን። ግና ንተግባራቱ ኣደቓቒሳ ንሕልንኡ ተደዓዕስ ጥቕሲ ሃሰው ኢሉ ረኸበ። ኣብ ፍቕርን ኲናትን ኩሉ ቁኑዕ እዩ። ብድሕሪ እዚ ኣብቲ ቦታ ጠጠው ዘብል ኣይነበሮን። ዝወሰዶ ውሳኔ ለውሃት ድዩ ኣይኮነን ዝፈልጦ ኣይነበሮን። ሕጊ ፍሪስካ ዝህነጽ ለውሃት ሓቂ እንተለዎ ሽዑ እዩ ክምርምሮ። ዘየጣዕስ ነገር ልብኻ ዝኣዘዘካ ምፍጻም እዩ ብምባል ንተግባራቱ ከደቓቕሶ ፈተነ። ኣብ ፍርቱና ሕድገት ክገብር ዝቐሰቦ ምኽንያት እንተሃልዩ ትእዛዝ ልቡ እዩ። ናብ ቤት ጽሕፈት መምሃራን ኣንፊቱ ሰጎመ። ከይተፋነዋ ይኸይድ ምንባሩ ደንጊኡ ተዘኪርዎ። ምናልባት ኣብቲ እዋን ንፍርቱና ቻው ምባል ኣገዳሲ ዘይምንባሩ ግምት ነይርዎ። እንተኾነ ልቡ ይዓረፈሉን። መምህር! እቲ ብእዝኑ ቢሉ ናብ ልቡ ዘንቆልቁል ጻውዒት ፍርቱና ከም እንደገና ናብ ከበሮ ኣእዛኑ ሓኾረ። ግዜ ከይበልዐ ከም እንደገና ናብኣ ተገምጠለ። ፍርቱና ኣጣምታ መምህራ ዘሰክፋ ክትመስል ርእሳ ኣድነነት። መልሲ ውሽጣ ዘበገሶም ሕቶታት ኣብ ባይታ ከተናድዮም ዝተሓበረት ትመስል። ደፊራ ክትጥምቶ ኣብ ዘይትኽእለሉ ደረጃ እያ በጺሓ። እቲ መምህር ምእንትኣ ዝኸፍሎ ዝነበረ መስዋእቲ ክልተ ዝገጻቱ ስምዒታት እዩ ፈጢሩላ። በቲ ሓደ ብሓልዮቱ ተሓጒሳ፣ በቲ ካልእ ከኣ ስለ ዝቐርቀረቶ ሕልናኣ ወቒሳ። መምህር፣ ኣይትሓዘለይ። ብዝተቖራረጸ ድምጺ ተዛረበት። ከተዕልሎ ትደሊ እያ። የግዳ ኣበይ ኮይና? እንታይ ኢላኸ? ፍቕሪ ምናልባት ዝተሓላለኸ ስምዒት ከይከውን ሓሰበት። ዋ፣ ንምንታይ ፍርቱና? ከብዱ ዝርግርግ በለ። ኣብ ፍቕሪ ዝነበረ መንእሰይ እዩ። ኩነታት ፍርቱና ብቐጥታ እዩ ጽልዋ ዝገብረሉ። ርእሳ ስለ ዘየቕንዐት ገጻ ክዕዘቦ ኣይከኣለን። ብኢዱ ከም እትቐንዕ ክገብራ ሓሲቡ ነይሩ። እንተኾነ ኣቓልቦ ተምሃሮ ዘሚቱ ኣርእስቲ ክሰርሕ ኣይደለየን። ንሱ እውን ኣብ ማእከል ዝተሓላለኸ ስምዒታት እዩ ተኾይጡ ነይሩ። ዕዮ ገዛ ስለ ዘይሰራሕኩ መምህር። ቃናኣ ሕጂ እውን ተመታተረ። ዕዮ ገዛ ብዘይምስራሓ ዝያዳ ንመምህራ ንነብሳ ይቕረ ክትብለላ ከም ዝነበራ ኣይዘከረትን። ኣብታ ህሞት ግና ልዕሊ ነብሳ ብጉዳይ መምህራ እያ ትሓስብ ነይራ። ከይኩርያን ብኣሉታ ከይጥምታን ፍርሒ ሰላሰለት። ልባ ዓገብ ዝብል መዓዲ ትደሊ ዝነበረት ትመስል። ኖ ኖ፣ ኣይቅየምኒ ፍርቱና ኢልዋ ኣቓልቦ ተምሃሮ ከይስሕብ ካብ ፍርቱና ረሓቐ። ነገራት ካብ ክሊ ቁጽጽሩ ወጺኦም ንሞያዊ ክብሩ ከይፈታተኑ ስግኣት ነይርዎ። ፍርቱናን ፍቕርን በብቋንቋኦም ንዝጸሓፍዎ ዛንታ ዘንብብ ዝነበረ መምህር እዩ። ኣብ ፍቕርን ኲናትን ኩሉ ቁኑዕ እዩ። ዝኸበርኩምን ዝኸበርክንን ተኸታተልቲ ፍርቱና ፍቕራዊት ልቢ ወለድ ዛንታ፣ ሓሙሻይ ክፋል ተኸታታሊት ዛንታና ኣብዚ ክትዛዘም እያ። ሻዱሻይ ክፋል ኣብ ዝቕጽል መደብና ተኸታተሉ። ላይክ፣ ኮመንት፣ ሳብስክራይብ፣ ሼር ኣይትረስዑ። እንተወሓደ ኣብታ ኮመንት ዌልካም በሉና። ንሕና ድማ ቴንኪው ክንብለኩም ኢና። ንዓና ዓባይ ሓገዝ እያ እሞ ኣይትብቀቑልና። ንስለ ትህቡና ድጋፍን ሓበሬታን ድማ ብሽም ተኸታተልቲ ከነመስግነኩም ንፈቱ። ክብረት ይሃበልና። እሞ ክሳብ ኣብ ሻድሻይ ክፋል እንራኸብ ሰሰናዩ ንኹልና።